ሰላም ንኣኻትኩም ይኹን ክቡራን ተኸታተልቲ ምህሮ ግዕዝ እዚ ምህሮ ግዕዝ ተሰመየ መደብና ቋንቋ ግዕዝ ባህልናን መንነትናን ጸጋናን ሒዙ ንኸይጠፍእ ኢሉ እውን ድማ ናብ ዝመጽእ ወለዶ ንኸመሓላልፍ ዓሊሙ ዝሰርሕ ዘሎ መደብ ቲቪ እዩ ብመምህር ኢያሱ ካሕሳይ እናተሰናደአ ብቲቢኤስ ወርቃዊ ወትሩ በዚ ሰዓት እዚ ናባኻትኩም ይመሓላለፍ ንኽትከታተሉና ድማ ንዕድም ክቡራን ተኸታተልቲ ኣብዚ ሓለፈ ብዛዕባ ግሲ ኢሉ እውን ገቢር ግስ ተገብሮ ግስ እንታይ ይመስሉ ቀፂሉ እውን ድማ ተሰሓቢ ናብ ግስ ክሰሓብ ከሎ እንታይ ይመስል ዝብሉ ርእስታትን መሰላቶምን ሪኢና ነርና ሎማዓንቲ ድማ ብዛዕባ ኣእማደ ግስ ወይ ከዓ ዕኑድ ናይ ግሲ ተባሂሎም ዝፍለጡ ንሳቶም ኢና ክንሪኦም ተኸታተሉኒ ክቡራን ተኸታተልቲ ምህሮ ግዕዝ ካብ እንጅምር መበል 22 ክፋል በፂሕና ኣለና ኣብዚ ሓለፉ ብርክት ዝበሉ ነገራት ሪኢና ኢና ከምቲ ቅድም ክብል ዝገለጽክዎ ሎሚ ከዓ ብዛዕባ ኣእማደ ግስ ዝበሃሉ ናይ ግሲ ዕኑድ ዝበሃሉ ኢና ክንርኢ ማለት እዩ ንሳቶም ንንመን እዮም ቁፅሮም ከ ክንደይ እዮም እቶም ኣእማደ ግስ ዝበሃሉ እቲ ቁፅሪ ዘይመልእዎ ካልኦት ዝመሰሉ ግስታት ከ ንንመን እዮም ዝብሉ ሎሚ ክንርኢ ኢና ፈለማ ኣእማድ ማለት እንታይ ማለት እዩ ዝብል ክንርኢ ኣእማድ ማለት ንንጽል ዓምዲ ኢልና ዓምዲ ማለት እዩ ኣእማድ ማለት ከዓ ዕኑድ ማለት እዩ ምስ ግስ ዝብል ክናበብ ከሎ ኣእማደ ግስ ክብል ከሎ ናይ ግሲ ዕኑድ ኢና ንብል ዘለና ስለዚ እዚኣቶም ማለት እንታይ ማለት እዩ ነቲ ግሲ ደው ዘብልዎ ከምቲ ሓደ ገዛ ብዘይ ዓንዲ ዘይኸውን ወይ ከዓ ናይ ዓንዲ ምህላው ኣብቲ ገዛ እቲ ዝዓዘዘ ወይ ከዓ ዝዓበየ ኣበርክቶ ከም ዘለዎ ኩሉ ኣእማደ ግሲ ከዓ ከምኡ ኣብ ግሲ ዝዓበየ ኣበርክቶ ኣለዎ ነዚ እዮም ሊቃውንቲ ኣእማደ ግስ ኢሎም ሰሚዮሞም ነዚኣቶም ንንመን እዮም ዝብል ንርአዮም ብትግርኛ መጀመርታ ክንብሎም ኣብቲ ስያመ ምናልባሽ ንምግላጽ ዘጸግሙ ነገራት እንትህሉ ከለዉ ዝሓሸ ቃል ብምምራጽ ክንጥቀም ክንፍትን ኢና እቶም ኣእማደ ግስ ዝበሃሉ መጀመርታ ቁጽሮም 5 እዮም ኣብ ቁጽሮም 5 እዮም 5 ኣእማደ ግስ ተባሂሎም እውን ይፍለጡ ገለገሊኦም ሊቃውንቲ ግን ካብ 5 ንላዕሊ ክብ የብልዎም እዮም ገሊኦም እውን እስካብ 8 9 እዮም ኣእማደ ግስ ዝብሉ ኣለዉ ኣብ ትግርኛ ወላ ኣብ ካልኦት ቋንቋታቱን እቲ ኣብ መምህራን ቅኔን መብዛሕትኡ መምህራን እውን ዝረዳድኡሉ ግን ኣእማድ 5 እዮም 5 ኣእማደ ግስ ተባሂሎም ከዓ ይፍለጡ እዚኣቶም ንንመን እዮም ክንብል ከለና ገቢር ተገብሮ ዝብሉ ቅድም ክብርኢና እዮም ኢና ካብዚ ቀፂልና 3 ኢና ንርኢ እዚ ብስም ብኣንቀጽ ብመጸዊዒኦም ጌርና ክንሪኦም ኢና ብስም ናይ መጀመርታ ገቢር ዝበሃል ንሱ ንኣብነት ወለድና እውን ስለ ዝቐመጥዎ ቀተለ ዝብል ግሲ ስለ ዘሎ ቀተለ ዝብል ግሲ ገቢር ግሲ ይበሃል ተቀትለ ዝብል ግሲ ድማ ተገብሮ ግሲ ይበሃል ኣቅተለ ዝብል ግሲ ድማ ኣግብሮ ግሲ ይበሃል ተቃተለ ዝብል ግሲ ድማ ተጋብሮ ግሲ ይበሃል ኣስተቃተለ ዝበሃል ድማ ኣስተጋብሮ ግሲ ይበሃል ማለት እዩ እዚ ብስም ክንገልጾ ከለና ቀተለ ዝብል ሰራሒ ማለት እዩ ወይ ከዓ ፈጻሚ ማለት እዩ ተቀትለ ዝብል ድማ ተሰራሒ ወይ ከዓ ኣብ ልዕሊኡ ዝኾነ ዓይነት ፍጻመ ዝፍጸመሉ ማለት እዩ ኣቅተለ ዝብል ድማ ንሱ ብኻልእ ገይሩ ፍጻመ ክፍጽም ከሎ ማለት እዩ ብኻልእ ገይሩ ንሱ ፍጻመ ክፍጽም ከሎ እዩ ንኣብነት ከምኡ ዝመሰለ ኣዝበጠ ክንብል ንኽእል ኢና ኣውቃዐ ማለት እዩ ብኻልእ ኣቢሉ ካልእ ክሰርሕ ከሎ እዩ ተቃተለ ዝብል ከዓ
ننبعلتو زقاتل ويكا زواقع سلازخونه تقاتل زبل تساراحي ويكا تفاصامي زبل ايو اموداتا دما استقاتل زبل دما نسو افت بوتا يلن كلته سبات تراخيوم ننبعلتوم كيسانو ويكا خراصمو زغبريو ازي بخال قسي بتماساسالي نرايونا ابنت نصره زبل قسالنا نصره مالت رأي مالتيو نصره مالت قسي غبير ايو سراحي يبحال تنصره رأي ويكا ترعاي مالت ايو تسرحي كنبلو نخيل مالتي قصيلو انصره ويكا انصره نبل ارعاي مالت ايو اغبرو غسي ايو قصيلنا دما تناصره نبل ترعاي مالت ايو تغابرو غسي ايو ويكا تفاصامي ايو قصيلنا استناصره ارعاي مالت ايو زياتم كم زياتم زمسلو استغابرو غسي بالو اوزي كنستوعل زغبانا اتوم حمستو اعماد نولم زلنا مجمرتا كابت حدا ايوم زبغسو نابنت كفله اندهريلنا كفله تكفله اكفله تكافله استكافله نبل كفله كافتي كفله ايوم تازبل وسيدو تغبرو غس انتاغيرلو تازبل فيدل وسيدو تكفله يلو اغبرو غس دما اكفله يلو وسيدو استغابرو غس دما استكافله يلو سلازي تمتوسخو فيدلات كنستوعلو لميغبانا ت است زولو زياتهم زتوسخو ايو مالتي نابنت استفاقر زبل انتايو ندحر تبايلو استغابرو ويكا افصاصامي اسراراحي نابنت مبلع استفاقر سبع مسلسب مغبي سب افقيرو مالتي رهاب استصالع سبع مسلسب نبل نواي استقاتل سبع مسلسب نبل ازي انتايو استغابرو غسي يبال كنفلطم سلازغبانا خا جمرنا نرايو غبير زبالو غسي بزحلفون رينا يومينا فتوز مساله غبير غسيو فتوز مساله غبير غسيو تفتو دما تغبرو غسيو كاوزي قصيلنا زلوينا نرئ مالتي نابنت ارآيه نبل ارآيه مالت اريو مالتيو اغبرو غسيو اريو ارآيه سلطانو اريو ارآيه حيلو اريو مالتيو مالت زي اغبرو يغسبال كلتا سبات ننرئسوم كرآايو خلون سدما تغابرو غسبال تناصره نولو مالتي تناصره موسى تناصره مثل عركو موسى مس عركو ترآايو مالتي استناصره ግን ብሩሕ ኮይኑ ክልተ ሰባት ነንባዓልቶም ክረአዩ ክገብር ከለንሱ አስተናጸረ ንብሎ ማለት ሙሴ አስተናጸረ አርኮ ምስለ ወልዱ ሙሴ ናዓርኩ ሙስወላዱ አራአዩ ማለት አስተራከበ ዝብል ግስውን አለና አተፋቀረ ዝብል እንታዩ እንድሕር ተባሂሉ ተጋብሮ ወይካ ተሳራራሂ እዩ ማለት ነንርሱ ሰብ ተፋቀረ ምስለ ሰብ ተፋቂሩ ማለት እዚ ታይኑሎ ተጋብሮ ግስን ብሎ በቶም ፊደላቲና እንከይድ አንታዩ ኩሉ ግዜ አፈጻሚ ስለዝኾነ ታዩ አርአየ እንደህሪልና አርዩ ኢና ነብዘለን አርአየ ኃይሉ አርዩ ማለት ዮሐንስ አርአየ ንዋዮ ዮሐንስ ገንዘቡ አርዩ ሕዚ ኣብ ከም ዝኸውን ከሎ አርዩ ንብልምበር ብዝኾነ ቦታ ኮይኑ ክሰርሕ ከሎ ናይ ባዕሉ ህልውና ኣብዚ የብሉ ሰዓት ግን ኤፍሬም አዝበጠ ሰብ እንደህሪልና ኤፍሬም ሰብ አውቂዑ ማለት እዚ ማለት ታይ ማለት ንሱ አፍት ቦታ የለን ማለት ፈለጠ ዝብል ግሰለና ናይ መወዳእታና ገርና ክንሪዮይና ፈለጠ ማለት ፈለየ ማለት ፈለጠ ማለት ፈለየ ገቢር ተፈልጠ ማለት ድማ ተፈለየ ማለት ተገብሮ አፍለጠ ማለት ድማ አፍለየ ማለት ከምዝፍለስ ገበረ ማለት አፍሊው ወለኽታ ከምዝፍለ ገበረ ማለት ቀጽሉ ተፋለጠ ማለት ተፈላለየ ማለት ነው ማለትም ተፈላለየ ማለት አስተፋለጠ እንደህሪልና ደማኒ አፈላለየ ማለት አፈላለየ ካብዚአቶም ቀጽልና እንታይና ንርኢ ዝስሕቡ አእማድን
ዘይስሕቡ ኣእማደ ግስን ኢና ክንርኢ ዝስሕቡ ኣእማደ ግሲ ማለት ገቢር ዝኾኑ ግሲ ከም ማለት ብመፀዊዖም ማለት ዝስሕቡ ኣእማደ ግስን ዘይስሕቡ ኣእማደ ግስን ማለት ሰለስተ ዝስሕቡ እዮም ክልተ ድማ ዘይስሕቡ እዮም ቀተለ ኣቅተለ ኣስተቃተለ እዚኣቶም ይስሕቡ እዮም ማለት ተሰሓቢ ኣለዎም ከምቲ ገቢር ዝስሕቡ ይስሕቡ እዮም እቶም ክልተ ግን ዘይስሕቡ እዮም ተቀትለን ተቃተለን ዝብሉ ኣይስሕቡን እዮም እዚኣቶም ትክክለኛ ሕጎም እንታይ ይመስል ክንርኢ ኢና ንኣብነት ኣእመረ ዝብል ግሲ በዚ ሕዚ ንሪኦ ዘለና ናይ ኣእማድ ሕጊ ኣእመረ ማለት ኣፍለጠ ማለት እዩ እምበር ፈለጠ ክኸውን ኣይግባኦን ግን ኣብ መፅሓፍቲ ስለ ዘሎ ፈለጠ ተባሂሉ ይፍታሕ ማለት እዩ እምበር ትክክለኛ ግሱ ኣመረ ኢሉ ፈለጠ ይኸውን እሞ ኣእመረ ድማ ኣፍለጠ ምክንያቱ ኩሉ ግዜ እንታይ እዩ ናይ ኣግብሮ ግሲ እዩ ማለት እዩ ብተመሳሳሊ ኣስተርኣየ ዝብልኒ ኣስተርኣየ ማለት ሓደ ግዜ ተረኣየ ኮይኑ ይፍታሕ እዩ ሓደ ግዜ ድማኒ ኣርኣየ ኮይኑ ይፍታሕ እዩ እቲ ትክክለኛ ፍታሑ ግን ኣረኣየ እዩ ምክንያቱ ኣስተ ኢሉ እንድሕር ጀሚሩ ኣስተርኣየ እንድሕር ኢሉ ስርሑ ኣስተጋብሮ ስለ ዝኾነ ኣረኣየ ማለት እዩ ዮሴፍ ኣስተርኣየ ዓርኮ ምስለ እህቱ ዮሴፍ ንዓርኩ ምስ ሓፍቱ ኣረኣዩ ማለት እዩ ከምኡ ዝመሰሉ ኣስቆቀወ ዝመሰሉ ኣስቆረረ ዝመሰሉ እዚኣቶም ኣፍቀረ ዝብሉ እውን እኒሄ ኣፍቀረ ማለት ኣፍተወ ማለት እዩ በቲ ትክክለኛ ናይ ኣእማድ ሕጊ እንድሕር ከይድና ፈቀረ ኢልና ፈተወ ንብል እሞ ኣፍቀረ ድማ ኣፍተወ ከምዚ ክኸውን ዝግብኦ ዝነበረ ዘይሩ ንምፍላጥ ዝኣክል እዩ ኣብ መፅሓፍቲ ስለ ዘሎ ከዓ እናተጠቐምናሉ መፂና ኢና ማለት እዩ ካብዚ ቀፂልና እንታይ ኢና ንርኢ ሓሙሽቱ ኣእማድ ርኢና ኣለና ኣእማደ ግስ ማለት ሓሙሽተ እዮም ሓሙሽተ ዘይመልኡ ኣለዉ እቶም ሓሙሽተ ዘይመልኡ ከዓ ሊቃውንቲ እንታይ ኢሎሞም ህፁፃን ኢሎሞም ጎደሎታት ስለ ዝጎድሉ ንኣብነት ዘንመ ንብል ዘንመ ማለት ዘነመ ማለት እዩ ዘነመ ኣዝነመ ክትብል ትኽእል ኢኻ ኣዝነመ ኢልና ኣዝነመ ክንብል ንኽእል ኢና ተዛነመ ኣስተዛነመ ግን ክንብል ኣይንኽእለን ኢና ከምኡ ስለዘየለ ማለት እዩ ኣስተዛነመ ዝብልስ ክንረክብ ኣይንኽእል ስለዚ እንታይ ገይሮም እስካብ ሓሙሽተ ስለ ዘይበፅሑ እዚኣቶም ህፁፃን ኢሎም ንኣብነት ሃነፀ ኣሎ ሃነፀ ሰብ ሃነፀ ቤተ ንብል ሰብ ገዛ ሃኒፁ ማለት ኣህነፀ እውን ክንብል ንኽእል ኢና ሰብ ኣህነፀ ቤቶ ሰብ ገዝኡ እህኒፁ ብሰባት ገይሩ ማለት እዩ ሰብ ኣህነፀ ቤቶ ብኣግብርቲሁ ሰብ በቶም ሰራሕተኛታቱ ገይሩ ገዝኡ እህኒፁ ማለት እዩ ቀፂልና ግን ተሃነፀ ግን ክንብል ኣይንኽእለን ኢና ምክንያቱ ህንፃታት ነንባዕልቶም ክተሃናነፁ ስለ ዘይኽእሉ ኣስተሃነፀ እውን ክንብል ኣይንኽእለን ኢና ምክንያቱ እቶም ህንፃታት ነንርእሶም ከምኡ ክተሃናነፁ ስለ ዘይኽእሉ ማለት እዩ ስለዚ ከምዚኣቶም ዝመሰሉ ኣለዎ እዚኣቶም ከዓ ህፁፃን ይበሃሉ ለማዓንቲ ብዛዕባ ኣእማድ ኢና ርኢና እቶም ኣእማድ ከዓ ሓሙሽተ እዮም ኢልናዮም ንሳቶም እውን ቀተለ ተቀተለ ኣቅተለ ተቃተለ ኣስተቃተለ ከፈለ ተከፍለ ኣክፈለ ተካፈለ ኣስተካፈለ ፈለጠ ተፈልጠ ኣፍለጠ ተፋለጠ ኣስተፋለጠ እዚኣቶም ሓሙሽተ እዮም ነዚኣቶም ዘይመልኡ ድማ ኣለዉ ሃነፀ ተሃንፀ ኣህነፀ ኢሎም ጥራሕ ደው ዝብሉ ድማ ኣለዉ ንሳቶም ህፁፃን ኢልናዮም ኢና ናይ ለማዓንቲ መደበይ ነዚ ይመስል ዝመደብ እዚ ዝሓለፈኩም ሕዋትና ከዓ ግእዝ ምስ እያሱ ኣብ ዝብል ዩቲዩብ ቻናል ኣቲኹም ክትርእይዎ ትኽእሉ ኢኹም ስለ ዝተኸታተልኩምኒ ኣመና የመስግነኩም ጥቀ ሲየባሃክሙ